ሰላም ኣሕዋት፣ ኣብ ናይ ሎማዓንቲ ቪድዮና ካብ ንሪኦም እዋይ እዛ ፈዛዝ ካርማሲ ንዓና ፍዝዝ ኣቢላ እምበኣር። ብዙሓት ኤርትራውያን ካብ ኣዲስ ኣበባ ናብ ኤርትራ ይምለሱ ከም ዘለዉ እዩ። ብዛዕባ እዚኣቶምን ካልኦትን ክንርኢ ኢና። ሰናይ ምክትታል። ዮው ሰላም ሰላም ዝኸበርኩም ናይ ረማይ ፊልምስ ዩቲዩብ ቻነል ቤተሰብ፣ ዝኸበርኩም ተኸታተልተይ፣ ዝፈተኩም ተኸታተልተይ፣ ሮማይ ናትኩም ተመሊሰ መፅየ ኣለኹ። እሺ ኣሕዋት፣ ቅድሚ ኩሉ ዳሕና ዲኹም? ጥዕና፣ ስራሕ፣ ቤተሰብ ኩሎ ቦትኡ ድዩ? ኩሎ ቦትኡ እዩ። ተመስገን ተመስገን። እሱ ይሰኣን። ብምቕጻል ኣብ ናይ ሎማዓንቲ ቪድዮና ከም ዝተለመደ ክንስሕቕ፣ ክንጫወት፣ ክንዘናጋዕ፣ ክንመሃር ኩሉ ሙሉ ኣብ ቦታና ተረኺና መፂና ኣለና። ቅድሚ ናብ ቪድዮና ምንታይና ግን ንቻነል ዝሓድሽ ኢልኩም ንምንታይ ሳብስክራይብ ብምግባር ቤተሰብ ኹኑ። ብምቕጻል ነዛ ቪድዮ እዚኣ ድማ ናብ ብዙሓት ሰባት ክትበፅሕ ስለ ዘለዋ ኩላትና ላይክ ሼር ምግባር ንረስዕ። ሕዚ ናብ ቪድዮና ከእትወኩም እየ። ክሳብ መወዳእታ ቪድዮና ምሳኹም ትከታተሉ ብኽብሪ ዝሓትት። ሰናይ ፃንሒት። እሺ ኣሕዋት፣ እቲ ቪድዮና መጀመሪ ክኾንና ብዚኣ ንጀምር። እንታይ ኢሉና ኣለዉ እዚ ደፋር መርዓዊ? እሺ። ማማ ሓዳስ ጉልጉል ክናና ውሰዳ ጓልክን። እንታይ ገይራ ዝወደይ? ማማ ሓዳስ ጓልክን ብጓላ ጸንሐት። እውይ በስመ ኣብ ወወልድ ወመንፈስ ቅዱስ። ኣቲ መዋረዲተይ፣ ኣቲ ዳርጋ ብደወይ ዝቐተልክኒ፣ ኣቲ እንታይ እየ ዝገበረታ? እንታይ ገይረ እየ ዝቐትለኪ? ኣዋሪድክና፣ ዓዲ ሕመኸ እኮ ጓለይ ኣይኮነትን ኢሎም መሊሶምኺ። እምቧይ፣ ሃፍታማት ትኾንስ ኩሉ ነገር ባዕሎም ዝገብርዎ ዶ መሲልኪ? እንታይ ማለት? ጓለይ ኣይኮነትን። ደፋራት። እንታይ ደኣ ወዲ ኮይነ ጸኒሐ? ኣቲ ድንግል ኣይኮንኩን ኢሎም መሊሶምኺ እኔው። መዓዝ ከጥፊእኽያ? ዓሚ። ዓሚ እያ ረ ትብል። ምስ መን ከ እዩ? ምስኡ። ምስ መን? ምስኡ። ኣታ ሞጃል፣ ባዕልኻ ዳ ወሲድካዮ? ምስኡ ዳ ቅድሚ መርዓ እንድዩ ዘይሕሰብ። ማለት እንታይ ደሊኻ? እንታይ ደሊኻ? ኣብ ክልተ ድንግልና፣ ቅድሚ መርዓ ካሊእ ድንግልና። ዋ፣ ወሲድካ ኢኻ። እሺ ኣሕዋት፣ ካብዚ ምቕጻል ዘርእኩም ቪድዮ ናብ ብቑልዕነትና እያ። ከዘክረኩም ብቑልዕነትኩም ኩላትኩም። ወሪ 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 እናዘናጋዕኪ ቁም ነገር ትመኽሪ፣ ብጥበብ ልሳንኪ ትምዕዲ ትመኽሪ። ዕዉታት ክንከውን ተተባብዒ። ወሪ ወሪ መደብ፣ ወሪ ወሪ መደብ። ኣሕዋት ቪድዮ ንረኽሞ ኢኹም ማለት ትዝክሩ ዶ? ቀደም ቆልዑትና ብፍላይ ዋሪ ዋሪ ናይ ዋሪ መደብ እናረኣኹም ዝዓበኹም ሲ ማለት እዞም ቆልዑ ምጽእ ክብሉ ተለዉ ቲቪ ሲ ክንሪኦም ተለና ስቃ። እሺ ኣሕዋት፣ ካብዚ ምቕጻል ድማ ካብ ናይ ናይጄርያ ገለ ጉዳይ ከይወጻና ማለት እዩ። ናይ ናይጄርያ ሲ ኩሉ ግዜ የምጥይቑኒ፣ ኣነ ግን ገጸ ኣይህቦምን። ኣነስ እምቢ እየ ዝብሎም ኩሉ ግዜ ትብለና ኣላ። ንብረተይ ንታ ትግርኛ ዝበሃሉ ዓሌት እየ ዝፈቕደላ ኣነ፣ እታ ንብረተይ ማለት እዩ። እቶም ትግርኛ ንዓይ እሳቶም እዮም። ከም በርበረ፣ ከም፣ ዋ፣ ኣታ ገለ መቐረት ኣለዎ ናይ ትግርኛ። ናይ ብሓቂ። ምኽንያቱ ናይ ትግርኛ ጥራሕ እየ ኣነ ጥዒመ፣ ኣይጠዓምኩን ናይ ካሊእ ክጥዕምም ኣይደልን። በዘሎ ኣነ ብጀካ ትግርኛ ካሊእ ነብሰይ ክትንክፍ ኣይደልን እየ እምበር ሕቡሸ። ናይጀርያ፣ እቶም ናይጀርያ ስቕ ኢሎም ዘይኮኑ ንዓይ ዝሓቱኒ። ከመይ ዘሎ ዝመስሉ ጀንትል ዝኾኑ ናይጀርያ እዮም ንዓይ ዝሓቱኒ። ስሬስ ክሓቱ እንተኾይኖም ቢዩቲፉል ሌዲ ገለ እዮም ዝብሉኒ። ከምዚ እንትን ከይመስለኩም እግዚኣብሔርን። ቀደም ምኾንኩ ነይሩ ናብ ናይጀርያ ናብ ናይ ጻዕዳን። ግን ኣነ ክብረይ፣ ከምዚ ንብረተይ ንታ ትግርኛ ዝበሃሉ ዓሌት እየ ዝፈቕደላ ኣነ፣ እታ ንብረተይ ማለት እዩ። እቶም ትግርኛ ንዓይ እሳቶም እዮም። ከም በርበረ፣ ከም፣ ዋ። መን እዮም? መን እዮም ዝሓፍተይ? እንታይ እዮም በዚሖም? እንታይ ኣይተረደእኒ። እዞም ትግርኛ ዓሌት እዮም ዝፈቕደሎም ትብል ከለኸሲ ህዝቢ ነገር። ከዮም ነገር። ገለ መቐረት ኣለዎ ናይ ትግርኛ። ናይ ብሓቂ። ኣይ፣ ሞች። ምኽንያቱ ናይ ትግርኛ ጥራሕ እየ ኣነ ጥዒመ፣ ኣይጠዓምኩን ናይ ካሊእ ክጥዕምም ኣይደልን። ክቐምሶም ኣይደልን እየ ኣነ። ኣሕዋትና ንመጀመርያ ክብሪ ይግባእ እዩ ዝሓፍትና። ክብሪ ማለት ትሪኢኹም ኢኹም። ቢዩቲፉል ሌዲ እዮም ዝብልዋ እዞም ናይጀርያ መፂኦም፣ ግን እሳ ኣብ እምነታ ፀኒዓ ኣነ ናይ ትግርኛ ጥራሕ እየ ዝደሊ ኢላ ናይ ትግርኛ እያ ትብል። ግን ሞቸ ዝሓፍተይ ኩለና ማኺ ይኾና። ሰላም ዝሓወይ። ሰላማት። ደሓን ዲኺ ዝሓፍተይ? መኽፈቲ ዘረባ እያ ትገብር ዘላ ከምዚ ኢንትሮ። ዓካት ስነ ስርዓት ሓራይ። መን እሞ ሽምኪ ደሓን ዲኺ? እንታይ ደኣ ብለካ ደሊ? መእተዊ ኢለካ ምሽ? ወዲ ዘርኣይ ዶ? ኪድ እስከ ሕለፍ። ኪዳታ? ደሓን ኣይትሓዝሉ፣ ቆልዓ ኮይኑ እዩ። ማራ ተሸጊረ። ኣብ ሓደ ገዛ ሰራሕተኛ ሰርሕ ነይረስ ንባንክ ብፅሒ ኢሎም ዝለኣኹኒ 25,000 ናቕፋ ጠፊእኒ። እንታይ ትብሊ ኣለኺ? እሞ ትኸስሪ እንድዮም ኢሎምኺ? እወ፣ ኣብ ሕጊ ብፂሖምኒ። ኣብ ውሽጢ 10 መዓልቲ ከፍሊ ኢሎም ብዋሕስ እዮም ኣውፂኦምኒ ዘለዉ። ከሲት! ንኺድ እባ ስራሕ ዓፂብኪ እየ ዝፅበየካ ዘለኹ። በጃኻ ዝሓወይ ዓቕምኻ ሓግዘኒ። በቃ ዓቕለይ ምጸበበኒ ኣፍ ኣውጺኤ ዝዛረብ ዘለኹ። ናተይ 100 200 እሞ ምንታይ ከብጽሓኪ? መን እሞ ሽምኪ? ሳምራዊት። ሳምራዊት፣ ደሓን ሕጂ ናተይ ቴሌፎን እሞ ሓዝያ፣ ናተይ መዝግብያ እሞ ኣለዉ መሳርሕተይ ምሳይ ድውዕሉ ኣለዉ፣ ዓዓቕምኹም ኣዋጽእ ክብሎም እየ። ብሓቂ? ቴንኪው ሓራይ። ሓፍተይ። ክንደይ እሞ? ቀሲት፣ ነቲ ሶፍቲ ናብዚ ምጽኤ ደሞ ወላዳ ሸቁጥ ክጽበየካ። 07 5። በቃ ሓራይ ክድውለልካ እየ። ሓራይ፣ ሓራይ፣ ቻው ሳምራዊት። ተመስገንካ ኣምላኽ። እንታይ ድያ ኮይና? ሰሚዕካ ኣለኻ? መጺጽ ኣይትኹን። ሰብ ክበኪ ከሎ ትእብዶ እምበር። ክንደይ ዝኣበድካዮም ድዮም ተጻዊቶም ኢልካ ታኸሲ? እሱ ናተይ ስራሕ ኣይኮነን። ሰብ ወዲቐ እንተ ደኣ ኢልኒ፣ ወዲቑ ከም ዘሎ ጥራይ ክፈልጥ ደለኒ። ኣነ ግን እዛ ጓል ኣብ ገለ ፈልጠ። ኣበይ ትፈልጣ? እቲ ኣበይ እንዲ ደኣ ጠፊእኒ ዘሎ? ዛርቡን፣ ንዓና ይበል። ትካል ዓጽየ ኣለኹ ኢልካ ምሽ ክትርብሸኒ ጸኒሕካ? ዝኾነ ዘይተደልየ ዝምድና ከይፍጠር ኢለ እኮ እከታተለካ ጸኒሐ። እምበር ኣነ ደኣ ዓይነይ ማዕጾ ዘለዋ ትካል ኣላትኒ እያ እሞ። እንታይ ከይገብራ? ላእ፣ ከሲት ኮንካ እምበር ክንደይ ድዮም ነዚኣ ከም ዕድል ዝሓስብዋ? ናይ መጽናዕ ሓጊዞም ናይ መሕደሪ ዝሓቱ። 25,000 ጠፊእዋ እኮ እዮም እቶም ዘስርሕዋ ገዛ ትወልድ እየን ኢሎማ። ክላእ፣ ገንዘብ ይውለድ ነይሩ ተዝኾን ንባዕሎም ንሶም ገንዘብ ክወልዱ ኣብ ሻቓ ከይደቀሱ ምሓደሩ። ኣብ ሓንቲ ቪድዮም ዝረኣናዮ እዩ ማለት እሳ ትልምኖ ኣላ፣ ካብኡ ግን ዝሓዘቶ ስልኪ ናይ ካሊእ ሌቭል እዩ። ብጣዕሚ ዝገርም። ናይዛ ፊልም ርእሲ ትፈልጡ ሰባት ሃሊኹም ኣብ ኮመንት ንገሩና። ንሪኣ። What are you doing here? What is the meaning of this? Where is your brother? Okay, call your mother and come back to me, eh? Okay, where is the capacity to hold this, huh? Godfrey, I would like to come and see you in New York City. እዚታት ሕጂ ከምዚ ኬፍ ይበኒ፣ እዚ ናይ ናይጀርያ፣ ናይ ህንዲ ኣክሰንት ከዓ እንግሊሽ ክዛረቡ ከለዉ ማራ ኬፍ ይበኒ። ብፍላይ እዚ መምሃራንና ገለ ብል ሕጂ ኣብ ሃይ ስኩል ከለና ዳርጋ ዝበዝሑ ህንዳውያን ስለ ዝነበሩ ሕጂ ንዖም ክሰምዖም ከለኹ ከምዚ ይሰምዖም ምሽ የላግጽ ብኸምኡ ዝሓዝክዎ ገለ መለ። Okay, open your books to page 263, please. What are you doing here? Please take attention. Don't disturb the class or I will kick you out. I am not playing. What is the problem? እዚታት ሕጂ ክሕዞ ዝደፋፍኣኒ ነገራት ተሎ በቃ ኣነ ፈቱ እየ። በቃ ንሰብ ምክትታል ኬፍ እዩ ዝበኒ። እዚ ናይ ሩስያውያን ክዛረቡ ከለዉ እንግሊሽ ኬፍ ይበኒ። I am the most complete fighter in the world. Why don't you drink vodka? You stupid Americans, you don't know how to keep quiet, huh? እዚታት ኬፍ ይበኒ። ኣሕዋት ቪድዮም ዝረኣኹሞ ኢኹም። እዚ ሓውና ዝገርም ታለንት እዩ ዘሎ፣ ብፍላይ ኣብዛ ናይ ናይጀርያ ሲ ኣምሲልዋ። ሓደ እሺ ኣሕዋት ኣብዚ ማታ ኢሉና ኣሎ፣ ነዚ ተማልእ ኣብ ውሽጢ ርኸባኒ። እሺ። ኣብዚ ሕዚ ሰዓት ንዓኻ ክተፍቅር ትኽእል ጓል ክተማልኦም ዝግብኦም 32 ሕግታት። 32 ሕግታት በዝሒ። ኣይበዝሒ። እንታይ እዮም ኣሕዋት እዚኦም? እዚኦም ኩሉ ሕግታት እዮም። ሓንቲ ጓል ክትምርዐዮ ተኾይና ንዕኡ ሲ እዚ ሕግታት እዚ ክተማልእ ኣለዋ። ካብኡ ንላዕሊ እውን ክኸድ ይኽእል እዩ። እወ፣ እወ። ሃመይ መሲልካ? ኩሉ ሰብ ንናይ ባዕሉ ድልየት እኒሀዎ እዩ። ኩሉ ሰብ ንናይ ባዕሉ ዓለም እኒሀዎ እዩ። ኩሉ ሰብ ንናይ ባዕሉ ኣካያይዳ ዓላማ ኣለዎ እዩ። ሕዚ ንነብስኻ ትሓትት ኢኻ። ሶ ለምሳሌ ዋዕታ ፍቕረኛ ኣይትሕዝ ኢልካ ወይ ኣታ ሓላር ኣይትገብር ኢልካ እንድሕር ኢልካ እንታይ ኢልካ ትኣምን ብውሽጥኻ? እስቲ ኣነ ፍቕረኛ ክሕዝ እንድሕር ኮይነ እስቲ ሃመይ ዓይነት ጓል እየ ዝደሊ ኢለ ንነብሰይ ሓቲተዮ ማለት እዩ። ነብሰይ ብልሓተትኽዎ ኣብ 25 ደቂቃ ውሽጢ ጽሒፈዮ 32። ምኽንያቱ ኣብ ውሽጠይ ዝመፀትለይ ዓይነት ጓል እቲ 32 ረቋሒ ዝፀሓፍክዎ እዩ። ንሳኻ ክንደይ ክተውፅእ ኢልና ኢና ክንፅበ? ሃም ደስ ዝበላ። ሃም ደስ ዝበላ። ተማልእላ። እወ፣ ምሉእ ወዲ ኮይነ ክግነ እየ። ኣሕዋት እዚ ቪድዮ ዝረኹም ኢኹም ማለት ዝሓውና ምስ ሰማዕኩሞ ሲ ሓንቲ ጓል ክትምርዖ እንተኾይና ኢሉስ 30ን ገለን ሕግታት ኣውፂኡ፣ ቆንጆ ክትኾን ኣለዋ፣ ገለ ክትኾን የብላን፣ ከምዚ ክትገብር ኣለዋ ኢሉ 30ን ገለን። እሱ እንድሕር ዘይተማልእ ተኾይና ኤክስ ኣይትሰርሕን። ስለዚ ማለት ዘን ሕግታት እዚአን ተማልኣ ኣዋልድ ኣሕዋትና ተሃሊኽን እስቲ ምልስ ኢልክን ኣንብባ እዛ ጽሑፍ እሞ እንድሕር ምሉኣት ተኾይንክን እዚ ሓውና ዝተወዝማታ ኢሉና ኣለዉ። ኣንታ ሰዓማ ግደፍ። እሺ። ይገርመኩም እዩ ሽዑ ወደይ። ዘረባ ኣይተብዝሕ። በቃ ስዕመኒ። ዋይ፣ ክስዕማ እዩ። ኣይስዕም እስቲ። ስዕመኒ። ኣይስዕምን። ስዕመኒ ኢኻ። ወይለ። ኣትከሓክኪ። ስዕመኒ ኢኻ። ወይ ስዕመኪ እሺ። ኣይደልዮ። ዋንታ ጽቡቅ ጌርካ እንተ ሰዓማ። ኣንታ እዚ ዝቐነየ ጉዳይ ኣይሰምዑን እዩ። ኣንታ ኣይተስክሑን ዲኹም? ኣንታ ሰዓምዎን እንደ ግዜ ትቕተሉ። በቃ ንሕና ፍቑራት ኢና ዶ? ፍቑራት ጽንሕማ፣ ፍቑራትማ። ምሳና ሓሳና ኣይካፈሉና። እንታይ እሞ ምሳዮም ከተሰዓም ሓንቲ ችግር እኒአዎ ድዩ? ፍቑራትማ ፍቑራት ኮይና ሽኮረይ። ወሓወይ። ኣነ እኮ ዝኾነ ከምዚ እንታይ ስኩዕኒ? ከም ብምንታይ ከም ምፈትየኪ ትፈልጢ ኢኺ ኢለ። ኣንታ ምፍታው ብኣፍካ ኣይኮነን ብተግባር እንደ ሰዓም። እዚ ሲ ኣብ ክልተ። እንዳ ሰዓም። ዋ። ሰትያ ደስ ኣይስኩሑን እዮም። ኣይስኩሑን እዮም። ኣይስኩሑን እዮም እዞም ህዝቢ። ሰዓመኒ በቃ። ኣንታ ሰዓማ ባ፣ ሰዓማ ባ፣ ተኻኻይ ተብለና ሓደ። ድሌቶም ግበሩለን። እንታ ግዜ ትቕተል ግዜ ዘይህቡ ሰባት ክመጹ ኸ እዮም። ክስዕመኪ ተደሊኺ ክስዕመኪ ይኽእል እየ። እንታይ ኮይኑ ክንድኡ ዝሓርቕ ዘለኹ? ጽንሒ። ኣንታ ግደፍ ናይ ዝመጽእ ዘሎ ሰሙን ኣጀንዳ ናይ ህዝቢ ከይትኸውን ግደፍ። ጽንሒ ማርጋ ኣሪ፣ ጽንሒ ዛደይ። እንታይ ትጽግዑ ኣለኹም? ዋ፣ ጽንሕማ እዚኣ መሓራ። ዎ፣ ኣንታ ግደፍ፣ ጥቓ ትኪ ዘሎ ቆልዓ ኣይተብኪ ግደፉ። ጥቓ ትኪ ዘሎ ቆልዓ ኣይተብኪ ግደፉ። ሳመኒ። ኣይሳሚ። ዋ። ኣይሳሚ። በቃ። ኣይሳሚ። ኣብ ናይ ዘሎ ሰሙን ኣጀንዳ ይረኽበና ዝሓወይ። ዋይ፣ ሮማይ። ማለት ዝቐነየ ናይ ናይጀርያ ጉዳይ ገለገለ ኣጀንዳ ይሰምዓኻ እንዲኻ ቀኒኻ ዝሓወይ። እንታይ ማለት ኸ ኣይስዕምን ኢልካ ገተታ። ኣበይ በፂሑ ከም ዘሎ እዚ ጉዳይ? ሜሮን፣ ሜሮን። ናበይ ኢላ ትጎይ ኣለኻ? ኣታ እቲ ጎረቤተይ ናይጀርያ ትፈልጦ እንዲኻ? ወ። እሱ ኣብ ሓደ ትካል ኢና ንሰርሕ፣ ሎማዓንቲ ስራሕ ኣያተወን ዘሎ። ዋው፣ ጉየ በል ሰበይትኻ ካይወርሰካ ጉየ። ያ፣ ወ፣ ዒሉ ማዕኮር ክሓሊ እዩ ዘሎ ዘበኑ፣ ክንከይድ ክንጎይ። በቃ፣ እዚ ኢና ንብለና ዝሓወይ። እንድሕር ዘይስዒምኻ፣ ከምዚ ዘጭንቖ ኸኣ ኣለዉ። ሓደ ታሪክ ክነግረኩም ኣባ። ክልተ ሰብ ሓዳር ነይሮም፣ ኣዝዮም ብጣዕሚ ይፋቐሩ እዮም፣ ብፍቕሪ እዮም እውን ተመሪዖም። ግን ኣብቲ ሓዳር ምስ ኣተው፣ ከምዚ ንብሎ ዘለና ሓደ ሽግር ኣጋጢሙ። ክወልዱ ይከኣሉን። ኣብዚ ግዜ ዝተገብረ እዩ፣ ኣብ ዘመንና እዩ። ክውን ዝኾነ ታሪኽ እዩ ዝነግረኩም ዘሎ፣ ህያው ታሪኽ ንበሎ። ናብ ሕክምና ይኸዱ። ናብ ሕክምና ይኸዱ እሞ ክልቲኦም ብማዕረ ይምርመሩ። ሕጂ ነቲ ዶክተርስ ኣቐዲምካ ንዓይ ንገረኒ ኢላ ትምሕጸኖ። እቲ ሰብኣይ ቁሩብ ህውኽ ዝበለ ርብሽ ስለ ዝነበረ ግን ብጣዕሚ እዮም ዝፋቐሩ። እንታይ ትብሎ? ንሳ ርግእ ዝበለት ስለ ዝነበረት ኣቐዲምካ ንዓይ ንገረኒ ትብሎ። ኦኬ ኢሉ ከም መብጽዖም እቲ ዶክተር ምስ ተመርመረ እቲ ውጽኢት ኣቐዲሙ ንዓኣ ይነግራ። ክወልድ ዘይክእል ንሱ ነይሩ። ስለዚ ክወልድ ኣይክእልን ይብላ። ኣብዚ ሰዓት ንሳ እምበኣር ንሱ ክወልድ ዘይክእል እንታይ ኣለኒ ዳ ምስኡ ኣይበለትን። እዋይ ደሓን ጽቡቕ፣ እንኳዕ ኣነ ኣይኮንኩ፣ እንኳዕ ንሱ ኮነ። ንምንታይ ኣነ ክጾሮ ይጥዕመኒ ብምባል። ኣነ ክስከሞ ይግባእ። ኣነ ተዘይወልድ ግን ይጸረኒ ዶ ይጸረንን ኢላ የብልን። ኣነ ክጸሮ ግን የቐለኒ ብምባል እሺ ኢላ ኣሜን ኢላ ተቐቢላ የማረረትን። በቃ መን ነቲ ዶክተር ተዛሪባ እንታይ ትብሎ? ንሳ ክትወልድ ከም ዘይትኽእል ይንገር ማለት እዩ። ሰብኣይ ይንገር፣ ደስ ኣይበሉን፣ ይኸዱ ገዛ፣ ይቕጽል፣ ይቕጽል። ብድሕሪኡ ንስድሩ ይነግሮም ክትወልድ ከም ዘይትኽእል ገለ። ብናይ ስድራ ከዓ እቲ ተፅዕኖ ኣሎ ከም ትፈልጥዎ። እሞ ንሕና እኮ ውሉድ ኢና ንደሊ፣ ክትወልደልና ፍረ ብርክኻ ክንርኢ ኢና ንደሊ ዝብል ተፅዕኖ። እቲ ሰብኣይ ናይ ኩሉ፣ ናይ ኣዕሩኽቱ፣ ናይ መሓዙቱ፣ ናይ ኩሉ ዘረባ እንዳተቐበለ፣ እንዳተቐበለ፣ እንዳተቐበለ ናይ ሰበይቱ ዘረባ ምቕባል ስኢኑ። ብደገ ተመን ይመጽእ፣ ኣብ ገዛ ምንዋጽ ይኸውን። ብደገ ተረቢሹ ይመጽእ፣ ኣብ ገዛ ሰላም ይስእን። እትብሎ ይሰምዖ። ንዓ ኣየድህበላ። በቃ ንሳ ኸዓ እቲ ነገር ስለ ትፈልጥ ዝያዳ በቃ ፍቕርን ኣኽብሮትን እትቦ። ኣነ እንዲ ንሱ እንዲ ኢላ ንዑ ዝገልጽ ቃል ወይ ከዓ ንዑ ዘንጸባርቕ ባህርያት ብፍጹም ኣይተረን። በቃ መወዳእታ ምስ ነውሐ፣ ምስ ነውሐ፣ ምስ ነውሐ፣ በቃ ብጸቕጢ ናይ ኩሉ ንፋታሕ ተባሂሉ። ንፋታሕ። በጃኻ ኣነ ኪዳነይ ከፍርስ ኣይደልን እየ። ኪዳነይ ከፍርስ ኣይደልን እየ። ኪዳን ክቡር እዩ፣ ጽኑዕ እዩ። እሞ ኣነ ኸኣ ክወልድ እየ ዝኽእል። ዘይትወልድ እንታይ ክገብር? ኣቐዲሙ ግን እኮ የፍቅረኪ ኢሉ እዩ ተመሪዕዎ። የኽብረኪ፣ የፍቅረኪ፣ ምሳኺ ክነብር እየ ኢሉ ቃላት እዩ። ውሉድ ክትወልድ ስለ ዘይከኣለት ግን ክፈልየኪ እየ ኢልዋ። ብናይ ኩሉ ጸቕጢ ይፋትሑ። ይፋትሑ። ንሳ ሕጂ እውን ኣይተዛረበትን። ንስኻ ክትወልድ ዘይክእል ኣይበለትን። ናይ ልባ ኣብ ልባ ሒዛ በቃ ብጸቕጢ ብናይ ስድራ ብናይ ኩሉ ኪዳና ተውርድ ማለት እዩ። ኪዳና ተውርድ። ንሳ ኣብ ኪዳና ኣውሪዳ ናብ ካልእ ኣያትወትን። ንሱ ግን ብድሕሪኡ ካብ ኪዳን ምስ ኣፍረሰ ክወልድ ኢሉ ናብ ካልእ እንታይ ይበሃል ይኸይድ። ይዘውር፣ ይዘውር እሞ ግን ክወልድ ኣይከኣለን። ዋ፣ እንታይ እዩ እዚ ነገር እዚ ኢሉ እንደገና ካልኣይ መርመራ ይገብር። መርመራ ተገበረ፣ ክወልድ ዘይክእል ዝነበረ ንሱ ኮይኑ ይጸንሕ። ሽዑኡ እቲ ብልዕሊ ሰበይቱ ዘውርዶ ዝነበረ ግፍዒ፣ እቲ ብልዕሊ ሰበይቱ ዘውርዶ ዝነበረ ኩሉ ይረኣዮ። ብጣዕሚ ይጠዓስ። ናብ ስድርኡ መጺኡ፣ ብሰንኪ ሕምቀተይ፣ ብሰንኪ ናይ ስድራይ፣ ናይ ኣዕሩኽተይ ጸቕጢ፣ ነታ ዕግስትን ክብርትን ዝኾነት በዓልቲ ቤተይ ብግፍዒ ከም ትፋታሕ ገይረ። ሕጂ ዕረቑኒ ኢሉ ምሕጽንታ የቕርብ። ናብ ስድሩ፣ ናብ ኣባት ነብሶም ከይዶም የብሉ ማለት እዩ። ብድሕሪኡ ድሕሪ ክንደይ ዓመት ይዕረቑ። ተዓሪቖም እንደገና ኣብ ሓዳሮም ይሕዲሶም። እቲ ዝገበሮ ቃል ኪዳን ኣይኣሰረን፣ ዝኾነ ግን ብዝሙት ምስ ካልእ ክወልድ ኢሉ ፈቲኑ ኢልና። ንዑ ተነሲሕሉ ምስ ኣባት ነብሱ፣ ንሳ እውን ይቕሬታ ገይራትሉ፣ ክልቲኦም ናብ ዝነበሮም ሓዳር ተመሊሶም እንደገና ናብ እንዳ ማርያም ዝበሃል ማጨለ ከይዶም መባእ ኣቕሪቦም መብጽዓ ተማጻቢዖም ድሕሪ ዓሰርተ ገለ ዓመት ውሉድ ረኺቦም። እሺ ኣሕዋት፣ ቪድዮ ምስ ሰማዕኹሞ እዩ፣ ማርያምን ተመሲጠ እየ ሰሚዐ ኣነ። ብጣዕሚ ደስ ዝብል ታሪኽ እዩ። ንኹላትኩም፣ ብፍላይ ድማ ኣወዳት ኣሕዋተይ፣ ከምዚ ዓይነት ዝበለት ሄዋን ተዓድልኹም ካባይ ጀሚሩ። እሺ ኣሕዋት፣ እስካብ ምቕጻል ድማ ናብዚ ማሕበራዊ ሚድያ መዘራረቢ ዝብሉ ነገራት ክወስደኩም። እስቲ ብሓደ ኮይና ንርኢ እዚ ቪድዮ እዚ። ካብ ኣዲስ ናብ ኤርትራ። ኣብ ዝሓለፈ ሰሙን ክንገልጾ ከም ዝቐነና፣ ብዙሓት ኤርትራውያን ኮነ ተጋሩ ኣብ ኣዲስ ኣበባ ይግፈፉ ከም ዘለዉ ሓቢርና ኔርና ማለት እዩ። ናይ ትማሊ ዝወጸ ዜና ድማ ብዙሓት ኤርትራውያን ካብ ኣዲስ ኣበባ ናብ ኤርትራ ይምለሱ ከም ዘለዉ እዩ። ንኣብነት ካብቲ ኣንበሳ ጋራጅ ዝበሃል ቤት ማእሰርቲ ሽዱሽተ ዝኾና ኣውቶቡስ ክሳብ ዓፋር ከም ዝበጽሓ ፈሊጥና፣ ብድሕሪኡ ደሃይ የለን ማለት እዩ። ኣብ ዝሓለፈ ቅድሚ ክልተ ወርሒ ገለ እውን ከም ዝተመለሱ ሓቢርና ኔርና። ብሓፈሻ ኣብ ውሽጢ እዚ ዓመት ክልተ ዓመት ልዕሊ ሰለስተ ግዜ ኣርባዕተ ግዜ እዮም ኤርትራውያን ካብ ኣዲስ ኣበባ ናብ ኤርትራ ተመሊሶም ዘለዉ ማለት እዩ። እዞም ኤርትራውያን ናብ ኤርትራ ክምለሱ ከለዉ ብዘይ ድሌቶም እዩ። ስለዚ ሃገሮም እንድዩ ናብ ሃገሮም ይኸዱ ኣለዉ ገለ ምባል፣ ስሕት ኢልኩም ከምኡ ኮመንት ትጽሕፉ እውን እዚ ጌጋ ርድኢት እዩ። እቲ ዝኸፍአ ነገር ድማ እቶም ኣቐዲሞም ኤርትራ ዝኣተዉ ኣብ ቤት ማእሰርቲ ገለ እዮም ዘለዉ። ኣብ ኤርትራ ዘሎ ኩነታትሲ ዝጠፍኣና ኣይኮነን። ስለዚ ኢትዮጵያ ኣብ ስደተኛታት ትገብሮ ዘላ ጉዳይ ንጹር መርገጺ ክህልዋ ይኽእል። ምስ ኢሳያስ ደኣ ተዓሪቕካ ንስደተኛ ተቀባጥረሉ፣ ምስ ኢሳያስ ደኣ ተባኢስካ ንስደተኛ ተንከላብቶ ኮለል ተብሎ፣ እዚ ጠቕላላ ጌጋ እዩ። ኩላትና ከኣ ድምጺ ክንከውን እዩ ዝግብኣና። ከምዚ ቪድዮ ገለ ክትረኽቡ ከለኹም ከኣ ሼር ግበርዎ፣ ላይክ ግበርዎ፣ ናብ ብዙሕ ሰብ ይብጻሕ ማለት እዩ። ኣነ ኩሉ ግዜ እየ ዝዛረበሉ፣ ወላ ኣብ ዩቱብ ቀጻሊ እየ ዝዛረበሉ። እቲ ሰብ ግን ብዙሕ ኣይሪኦን እዩ። ነቲ ካልእ ነገራት ቪድዮ ግን ባዕልኹም ሸር በልዎ ከይበልናኩም ኢኹም ሸር ትብልዎ ክቡራት ተዓዘብቲ። ስደተኛ ሲ በቃ ክሳብታ ኣብታ ቦታ ዘሎ ቀሲኑ ክነብር ክፍቀዶ እዩ ዝግባእ። እዚኣ ክንብል ይግባኣና። እቲ ኤርትራዊ ዋና ኣይረኸበን፣ ሰብ ዝጣበቀሉ ኣይረኸበን። ኣብ ቱርኪ ዝተኣሰሩ ክሳብ ሕጂ ኣለዉ። መኣስ እዮም ክመልስዎም ንኤርትራ? ኣይተፈልጠን። ክትምለሱ ኢኹም ይብልዎም ኣለዉ። ኣብ ዝሓለፈ እውን መሊሶም ነይሮም። ኩነታት ናይ ሊብያ ንሪኦ ኣለና። ስለዚ እቲ ኤርትራዊ ኣብ ዝኾነ ቦታ በቃ ይግፋዕ ይሳቐ ከም ዘሎ ክንርስዕ የብልናን። ብዝተኻእለ መጠን ከኣ ድምፂ ክንከውን ግባኣና ክብል ይደሊ። ኣብ ኣውደ ዓመት ገጽና ኢና ንኸይድ ዘለና። ርሑስ ኣውደ ዓመት ንስደተኛ ካብ ኩሉ ዘቕስን ይግበረልና ክብል ይደሊ። ኣየሳእንና። እዋይ እዛ ፈዛዝ ካርማሲ ንዓና ፍዝዝ ኣቢላ እምበኣር ንሳ ጉዳይ መርዓ ትገብር ኣላ እንዳበሉ ብዙሓት ኣብዚ ማስ ሜድያ ይሓምይዋ ኣለዉ። ፈተውታን ኣድነቕታን ንካርማ ሓፍትና ማለት እዩ። ካርማ ሓፍትና ብፈዛዝ እያ ትፍለጥ። ፈዘዝ እንዳበለት ስርሓ ትገብር ማለት እዩ። ነዚ ኩሉ ኣብዚ ማስ ሜድያ ዘሎ እንዳፍዘዘት ንሳ ጉዳይ ፍቕራ ፍቕሪ ፍቕሪ ብውሽጣ ትጻወት ነይራ። ኣዝዩ ደስ ዝብለካ ኣብዚ ሰዓት እዚ ከዓ ተመሪዓ ከምዚ ንሪኦ ዘለና መርዓ ኣየሕሊፋ ርሑስ ጋማ ይግበረልኪ ይበልዋ። ክቡራት ኣሕዋት ሲንግለይ መለይ ንኹልኹም ንኹላኽን ልክዕ ከም ናይ ካርማ ሓፍትና መርዓ ይፍጠረልኩም። ነዚ ኣዝዩ ደስ ዝብል መዓልቲ የብቅዕኹም። ኩላ ነናታ ትሕዛ ኣላ፣ ንስኹም እውን ኣይትሕመቑ። ክቡራት ኣሕዋት እስከ ከምዚ ኸማይ ደለይቲ ሰላምን ፍቕርን ብናይ ካልኦት ሰባት ሓጎስ እትሕጎሱ ኣለኹም ዶ? ልክዕ ከምዚ ኸማይ ብናይ ካልኦት ሰባት ሓጎስ እትሕጎሱ እንድሕር ሃሊኹም ነዛ ቪድዮ እዚኣ ብስም ካርማ ሓፍትና ብስም ናይ ካርማ ሓፍትና መርዓ ላይክ ከይገበርኩማ ከይትሓልፉ። እንኳ ሓጎሰኪ ኮንግራቱሌሽን ከማኸ የማስለና ድማ ብልዋ። ካርማ ሓፍተይ እንኳ ሓጎሰኪ ኮንግራቱሌሽን ርሑስ ጋማ ይግበረልኪ ፈረይትን ጸገይትን ይግበረልኩም ውላድኩም የርእየና ያላ ተባዝሑ። ክቡራት ኣሕዋት ካብዚ እንታይ ክንምሃር ንኽእል? ኣብ ማስ ሜድያ እንታይ ዕላማ መምፂእና ክንፈልጥ ይግበአና። ካርማ ፈዘዝ እንዳበለት ስርሓ ትገብር ነይራ ብውሽጢ። ብዙሓት ሰባት ናይ ብሓቂ ፈዛዝ ዝመስሎም ነይሮም፣ ግን ናይ ብሓቂ ፈዛዝ ኣይኮነትን። ኣብዚ ፈዛዝ ፈዛዝ እንዳተፃወተት ወይ ከዓ ሰብኣያ ስራሕ ክኣቱ ከሎ ንሳ ላይፍ እንዳኣተወት ምስ ሰባት ትዘናጋዕ ትፃወት ኢንጆይ ትገብር ነይራ። ብውሽጢ ግን ጉዳይ ሓዳራ ትገብር ነይራ። ፍቕሪ ፍቕሪ ትፃወት ነይራ። ናይ ብሓቂ ከዓ ንፍዕቲ ኣንበሳ ማለት እዩ። ስለዚ ብዙሓት ኣብዚ ማስ ሜድያ 24 ሰዓት ግዜኹም እተባኽንዎ እንድሕር ሃሊኹም ግደፉ። ጽባሕ ንግሆ እዚ ቲክቶክ መርዓ ኣይኮነኩምኒ፣ ውላድ ኣይኮነኩምኒ። ያላ ተመርዓዉ፣ ያላ ውላድኩም ውለዱ፣ ሓዳርኩም ንግበሩ፣ ናብራኹም ግበሩ። ግዜ ተወንጫፊ እዩ፣ ግዜ ተሓንባቢ እዩ፣ ይሕንበብ ኣሎ። ኣብ ስደት ንባዕልና ክንደይ ዓመት ጌርና፣ ክንደይ ዓመት ኣቑፂርና ኣለና። ስለዚ ግዜ ይኸይድ ኣሎ እሞ ከም ካርማ ሓፍትና ያላ ኩላህና ንመርዖ፣ ኩላና እናተሒዛ እምበር ካርማሲ ከምዚ ትሪእዋ ዘለኹም ፈዛዝ ፈዛዝ እንዳተፃወተት ንኩሎም ኣፍዚዛ፣ ንኩለን ኣፍዚዛ ጉዳይ መርዓኣ ትገብር ኣላ። ኣዝዩ ደስ ዝብል መርዓ የሕሊፋ። ደጊመ ደጋጊመ ርሑስ ጋማ ይግበረልኪ ካርማ ሓፍተይ። ንኩልኹም ከዓ ንኩልኹም ሲንግለይ መለይ ከም ካርማ ሓፍትና የማስለና። እሺ ኣሕዋት፣ ናይ ሎማዓንቲ ቪድዮና ነዚ ይመስል ነይሩ። ክሳብ ዝረእኹም ሳት ሃሊኹም ብጣዕሚ ዝፈተኩም፣ ብጣዕሚ ዘመስግነኩም። ኣብ ቀጻሊ ብኻልእ ቪድዮ ክሳብ ንራኸብ በብዘለኹሞ ሰላም ኩኑለይ። ይመችኹም።